ንዝሓልፍ ግዜን መዓልትን ዕለትን ብዓቢኡ ከኣ ንእትሓልፍ ዓለም ዘይሓልፍ ቃል ኣይትዛረብ ወይ ድማ ኣይንዛረብ ክብል ይፈቱ። ሎሚ ውዕሎና ሶኒ ክኸውን ይኽእል፣ ቀዳም ሰንበት ክኸውን ይኽእል። ዝወዓልናዮ ውዕሎ ይሕመቕ ይጸበቐ ከከም ዝወዓልናዮ ምሕላፉ ኣይክተርፍን እዩ። ሎሚ ዘለናያ መዓልቲ ኣብ ጽባሕ ኣማዕዲና ትማሊ እንዳበልና ከም ንዝክራ ፍሉጥ ነገር እዩ። ሎሚ ዘለናያ መዓልቲ ኣብ ድሕር ጽባሕ ኮይንና እውን ቅድሚ ትማሊ እንዳበልና ከም ንዝክራ፣ ዝዝከር እንተዘይብላ እውን ጠቕሊልና ከም ንርስዓ ዝፍለጥ ነገር እዩ። እዚ ድማ ዝነበረን ዝጸንሐን ተፈጥራዊ ነገር እዩ። መዓልቲ ከም መዓልቱ ሓሊፉ፣ ዘመን እውን ከም ዘመኑ ሓሊፉ፣ ሽግርን ሓጎስን እውን ከም ዝሕላፉ ሓሊፉ፣ ከም ነበራ ነበረ ኮይኑ ከም ዝዝከርን ከም ዝተርፍን ሓደ ፍጡር እኳ ዝስሕቶ ኣለዎ ኣይብልን እየ። ክቡራት የሕዋት፣ ቃል ግን ፈጺሙ ክርሳዕን ክሃስስን ኣይክእልን እዩ። ሕማቕ ይኹን ጽቡቕ ነፍስሶ ሓሳባት ፈጺምካ ክርሳዕ ዘይከኣል ነገር እዩ። ጽቡቕ ብጽቡቕ፣ ሕማቕ ድማ ከም ሕማቕ፣ ከከም ዘረባናን ቃላትናን ተግባርናን ዓለም ክሳብ ዘላ እንዳተዘከረ፣ ቁስሊ ናይ ወዲ ሰብ ድማ እንዳጎደ ከም ዝነብር ርግጸኛ ኮይነ ክገልጸልኩም ይፈቱ። ኣቐዲመ ከም ዝገለጽክዎ፣ እዛ ዘለናያ መዓልትን ዕለትን ዓመትን ወይ ድማ ሽግርን ራህዋን ሓላፊት ምዃና እንኣምን እንተኾይንና፣ ንምንታይ ደኣ እሞ ዘይሓልፍ ቃል እንዛረብ? ንዝሓልፍ ግዜ ዘይሓልፍ ቃልሲ ንምንታይ ኢና ንዛረብ? ንምንታይ ከ ኣብ ልዕሊ ሓውኻ ወይ ድማ ኣብ ልዕሊ ሓውኺ በታ ዓጽሚ ዘይብላ ግን ዓጽሚ ሰብ እትሰብር መልሓስና ጌርና ስምብራት ንገድፍ? ስለዚ ዘለና ሽግርን ዘለና ሓጎስን ጽጋብን በብዝበጽሓና ዕጫና ኣሜሪና ተቐቢልና፣ ነዛ ግዝያዊት ዝኾነት ዓለም ብጥዑም ቃላትን ሓሳባትን ብፍሕሽው ገጽን ዘይነሕልፋ። ብኣፍ ዝወጽእ እምበር ብኣፍ ዝኣቱስ ፈጺሙ ጉድኣትን ሕማምን የብሉን። ክቡራት የሕዋት፣ ንዝሓልፍ ግዜ ዘይሓልፍ ቃል ኣይትዛረቡ ወይ ድማ ኣይንዛረብ ብምባል ክላበወኩም ይፈቱ። ብጆን ወዲ ቀሺ።